ቅዱስ አምላኽና እግዚአብሔር ከም ቅዱስ ፈቃዱ ናብዚ ሰሙነ ሕማማት ብሰላም መድሓን ንዘብፅሐና ስሙ ይኽበር ይመስገን። ሕራይ ሎሚ ሒዝናዮ ዘለና ዕለት ወይ ድማ መዓልቲ ሰሙነ ናይዚ ሰሙነ ሕማማት ዕለተ ሐሙስ ኢና በፂሕና ዘለና። ኣብዚ ዕለተ ሐሙስ ሰለስተ ዓበይቲ ነገራት ዝተፈፀመሉ እዩ። ስለዚ ጸሎተ ሐሙስ ተባሂላ እውን ትጽዋዕ እያ ማለት እዩ። ቅድሚ ናብቲ መልእኽቲ ትምህርቲ ምሕላፈይ ዝበዝሐ ግዜ 40 ጾም ካብ ዝጅምር ካብ ዘወረደ ዝብል ክሳብ ናይ ትማሊ ዕለተ ረቡዕ ብመልክዕ ጽሑፍ ይሰድድ ነይረ። መብዛሕትኹም ድማ ትዝበዝሐ ብቪድዮ ግበረልና ኣብ ስራሕ ኮይና ክንሰምዖ ኣብ ጽሑፍ ሲነውሐና ትብሉ ካብ ብዙሓት ማለት እዩ። ገለገለ ሰባት ድማ ኣነ እውን ንሱ ተረዲአን ፈሊጠን ዝገብሮ ጽናዕኹ ብቪድዮ እንተደኣ ኮይኑ ያ ነቲ ዝሰምዕ ጽቡቕ እዩ እንዳሰምዐ ክሰርሕ ኤርፎን ገይሩ ክጥቀም ይኽእል እዩ። ግን እቲ ብጽሑፍ እንተደኣ ኮይኑ ሓደ ኣብ ፌስቡክ አንቢቦም ዝጥቀምሉ ብዙሓት እዮም። እንደገና ካብ ፌስቡክ ወሲዶም ናብ ብዙሕ ማሕበራት ጉሩባት ዋትስኣፕን ቴሌግራምን ዝጥቀምሉ ከዓ ይፈልጥ እየ። ካብኡ ሓሊፉ እውን በብዕለቱ ኣብ ትምህርቲ ዝጥቀምሉ እውን ስለ ዘለዉ ስለዚ ብኸምኡ እቲ ዝበዝሐ ብፅሕፈት ሰዶ ዝነበርኩ በዚ ምክንያት እዩ እሞ ንሎሚ ግን ሕራይስከ ብመልክዕ ቪድዮ ክሰርሐ ማለት እዩ ክንፈቅድ ጎይታ። ስለዚ ሎሚ ንእሽተይ ቃል እግዚአብሔር ክንመሃር ኢና እሞ ናብኡ ከብለኩም። ከም ተቐዲመ ዝበልክዎ ሎሚ ጸሎተ ሐሙስ ትበሃል እያ። ምክንያቱ ቀዳማይ ህብስቲ ክባርኽ ከሎ ስለ ዝጸለየ ጸሎተ ሐሙስ ትበሃል። ካልኣይ ድማ ኣብ ወንጌል ዮሃንስ ምዕራፍ 17 ዘሎ ስለ ዝጸለየ ጸሎተ ሐሙስ ትበሃል። ኣብ መወዳእታ ከምኡ እውን ብኣይሁድ ቅድሚ ምትሓዙ ኣብ ናይ ኣታኽልቲ ስፍራ ኣብ ጌተ ሰማኒ ስለ ዝጸለየ ጸሎተ ሐሙስ ይበሃል። ካብኡ ቀፂሉ እንሪኦ ሓደ ዓብዪ ኣርኣያ ዝገበረልና እንታይ ንሕዳ ኢልና በዛ ዕለት እዚኣ ሕፅበተ ሐሙስ እውን ትበሃል እያ። ሕፅበተ ሐሙስ እውን ትበሃል እያ ምክንያቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስሙ ዝኸበረን ዝተመስገነን ይኹን በዚ ዕለት እዚ ብፍጹም ትሕትና ማስ ንይኹን ንይምሰል ንምስሉይነት ዘይኮነ ናይ ብሓቂ ብፍጹም ትሕትና ትሕት ኢሉ እግሪ ደቀ መዛሙርቱ እግሪ ሃዋርያት ዝሓፀበሉ ብምዃኑ ንሕና እውን ንሓድሕድና ነንሕድሕድና ንተሓፃፀበሉ ብምዃኑ እዩ። እዚ ኣብ ወንጌል ዮሃንስ ምዕራፍ 13 እንረኽቦ ሃይለ ቃል እዩ። እምበኣር ኣብዚ ዕለት እዚ ከምቲ ጎይታናን መድሓኒናን ኢየሱስ ክርስቶስ ኣርኣያን ትሕትናን ዝሃበና ንሕና እውን ነንሕድሕድና ኣቦታት ካህናት በዚ ዕለት እዚ እግሪ ደቆም እግሪ ምእመናን ዝሓፅቡ ማለት እዩ። ስለዚ ቀፂልና እንሪኦ ናይ ትእዛዝ ሐሙስ እውን ትበሃል እያ።